ፕሬዚደንት ሩስያ ቭላድሚር ፑቲን ምስ ዩክሬን ዘሎ ግጭት ናብ መወዳእታ ገጹ ይቃረብ ኣሎ ኢሉ ከም ዝኣምን ገሊጹ። ፑቲን ነዚ ዝበለ ዓወት ሕብረት ሶቭየት ኣብ ካልኣይ ኲናት ዓለም ንምዝካር ኣብ ሞስኮ ኣብ ዝተኻየደ ወታደራዊ ምርኢት ንጋዜጠኛታት ኣብ ዝሃቦ ቃል እዩ። እቲ ጉዳይ ናብ መወዳእታ ገጹ ይቃረብ ኣሎ ኢለ እየ ዝሓስብ ዝበለ ፑቲን፣ ነቲ ኣብ ዩክሬን ዝካየድ ዘሎ ፍሉይ ወታደራዊ ስጉምቲ ብምጥቃስ፣ ነቲ ሃገራት ምዕራብ ንመንግስቲ ኪየቭ ዝህብኦ ዘለዋ ደገፍ ድማ ኮኒንዎ። እቲ ዓመታዊ ምርኢት ሩስያ ዩክሬን ንቀይሕ ኣደባባይ ብድሮናት ክትድብድቦ ትኽእል እያ ዝብል ስግኣት ስለ ዝነበረ፣ ካብቲ ልሙድ ምርኢት ወታደራዊ ታንክታትን ሚሳኤላትን ተሓሪሙ እዩ ውዒሉ። ብደገፍ ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ ሞስኮን ኪየቭን ኣብ መወዳእታ ደቂቕ ዝተገበረ ስምምዕ ምቁራጽ ተኹሲ፣ ነቲ ክወርድ ዝኽእል ዝነበረ ሓደጋ መጥቃዕቲ ኣቃሊልዎ እዩ። ፑቲን ኣብ ዘረባኡ ሩስያ ፍትሓዊ ኲናት ትዋጋእ ከም ዘላ ብምግላጽ፣ ንዩክሬን ድማ ብመላእ ኪዳን ሰሜን ኣትላንቲክ ኔቶ ትዕጠቕን ትድገፍን ዘላ ዓማጺት ሓይሊ ክብል ጸዊዕዋ። ድሒሩ ኣብ ዝተኻየደ ጋዜጣዊ መግለጺ ብዛዕባ ደገፍ ሃገራት ምዕራብ ንዩክሬን ተሓቲቱ ክምልስ እንከሎ፣ ንሳቶም ማለት ምዕራባውያን ሓገዝ ክህቡ ቃል ኣትዮም፣ ድሕሪኡ ግን ምስ ሩስያ ክሳብ ሎሚ ዝቕጽል ዘሎ ግጭት ከጓሃህሩ ጀሚሮም። እቲ ጉዳይ ናብ መወዳእታ ገጹ ይቃረብ ኣሎ ዝብል እምነት ኣለኒ፣ ግናኸ ከቢድ ጉዳይ ኢሉ ፑቲን። ፑቲን ምስ ፕሬዚደንት ዩክሬን ቮሎዲሚር ዘለንስኪ ክራኸብ ዝኽእል ነባሪ ናይ ሰላም ስምምዕ ምስ ዝፍረም ጥራይ ምዃኑ ኣመልኪቱ። ብኻልእ ዜና፣ ሚኒስትር ምክልኻል ኳታር ካብ ኣቡዳቢ ትጓዓዝ ዝነበረት ንግዳዊት መርከብ ጽዕነት ሎሚ ሰንበት ንግሆ ካብ ወደብ መሳይድ ሰሜናዊ ምብራቕ ከም ዝተበገሰትን፣ ኮይኑ ግን ብሰብ ኣልቦ ነፋሪት ከም ዝተሃረመት ብወግዒ ኣፍሊጡ። ብኻልእ ዜና፣ ሓድሽ ላዕለዋይ መራሒ ኢራን ሞጅታባ ካሜኔይ ምስ ካልኦት ላዕለዎት ሰበ ስልጣን ኮይኑ ስትራቴጂ ኲናት ኢራን ኣብ ምቕራጽን ምምራሕን ቁልፊ ተራ ይጻወት ከም ዘሎ ትካላት ስለያ ኣሜሪካ ኣረጋጊጾም ክብል ሲኤንኤን ንሓያሎ ምስቲ ምምሕዳር ቅርበት ዘለዎም ሰበ ስልጣን ብምጥቃስ ጸብጺቡ። ብመሰረት እቶም ምንጭታት፣ ሞጅታባ ካሜኔይ በቲ ነቦኡ ዝቐተለ ተመሳሳሊ መጥቃዕቲ ካብ ዝቖስል ንደሓር ኣሜሪካ ሃለዋቱ ክተረጋግጽ ኣይከኣለትን። እቲ መራሒ ድሕሪ እቲ መጥቃዕቲ ኣብ ቅድሚ ህዝቢ ኣይተራእየን። እቲ መራሒ ኣብዚ ሕጂ እዋን ኣብ ተነጽሎ ኮይኑ ኣብ ገጹ፣ ኣእዳዉ፣ ኣካላቱን ሓደ እግሩን ከቢድ ቃጸሎ ገጢምዎ ሕክምና ይግበረሉ ከም ዘሎ እቶም ምንጭታት ወሲኾም ሓቢሮም። ጸብጻባት ስለያ ኣሜሪካ ከም ዘመልክትዎ፣ ኣብ ትሕቲ ጽዑቕ ሕክምናዊ ክትትል እናሃለወ፣ ስትራቴጂ ኲናት እታ ሃገር ኣብ ምውሳን ቁልፊ ተዋሳኣይ እዩ። ብ29 ሚያዝያ 2026 ኣብ ቴህራን ብመንግስቲ ኣብ ዝተመወለ ሰልፊ፣ ሓንቲ ጓል ኣንስተይቲ ስእሊ ላዕለዋይ መራሒ ሞጅታባ ካሜኔይ ሒዛ ከም ዝተራእየት ምግንዛብ የድሊ። ብኻልእ ዜና፣ ሓይልታትን ሰፋሮ እስራኤልን ትማሊ ሰንበት ኣብ ዝተፈላለዩ ከባብታት ናይቲ ዝተጎበጠ ምዕራባዊ ገማግም ባሕሪ ተኸታታሊ መጥቃዕቲ ኣካይዶም። እስራኤላውያን ሰፋሮ ኣብ ምብራቕ ራማላ ኣብ ትርከብ ቁሸት ደይር ጃሪር ኣብ ዝርከብ ሕርሻዊ መሬትን ንብረትን ከጥቅዑ ፈቲኖም። እቶም ወታደራት ናብቲ ዓዲ ብምእታው ነቶም ሰፋሮ ንምክልኻል ዘንብዕ ጋዝ ከም ዝተኮሱ ምንጭታት እቲ ከባቢ ሓቢሮም። መዓስከር ስደተኛታት ጃሎዘነ፣ ሓይልታት እስራኤል ነዚ ካብ ራማላ ብሰሜን ዝርከብ መዓስከር ከም ዘመተ ይንገር። ክርበት ሳምራ፣ ሰፋሮ ጎልጎል ዮርዳኖስ ናብ ቁሸት ክርበት ሳምራ ኣትዮም ነበርትን ጓሶትን ከም ዘሸገሩ ይግለጽ። እቲ ከባቢ ብተደጋጋሚ ዓመጽ ሰፋሮ ዝካየደሉ ቦታ ምዃኑ ይፍለጥ። መንግስቲ እስራኤል ኣብ ምዕራባዊ ገማግም ባሕሪ ንዝርከቡ ስፍራታት ዘገልግሉ ጽርግያታት ንምስፋሕ ልዕሊ 1 ቢልዮን ሸኸል እስራኤል ከም ዝመደበ ሎሚ ጸብጻባት የመልክቱ። እዚ ስጉምቲ ነቲ ማሕበረሰብ ዓለም ዘይሕጋዊ ዝቖጽሮ ህንጸት ዘይሕጋዊ ስፍራታት ዝያዳ ከስፍሕ ስግኣት ኣሎ። ፕሬዚደንት ፈረንሳ ኢማኑኤል ማክሮን ናይ ሰለስተ ሃገራት ናይ ኣፍሪቃ ዑደት ጀሚሩ። ቀዳማይ መደበር ግብጺ፣ ድሕሪ ኢትዮጵያ ከምኡውን ኬንያ። ንሱ ምስ ፕሬዚደንት ኬንያ ዊልያም ሩቶ ኣብ ናይሮቢ ዝካየድ ዋዕላ ንቕድሚት ኣፍሪቃ ብሓባር ክመርሕ ምዃኑን፣ ፈረንሳ ምስ ሓንቲ እንግሊዝኛ ትዛረብ ኣፍሪቃዊት ሃገር ዓብዪ ዋዕላ ክተእንግድ ንፈለማ እዋን እያ። ብኻልእ ዜና፣ ፕሬዚደንት እስማኤል ዑስማን ጉለ ንመበል ሻድሻይ ግዜ 97.8 ሚእታዊት ድምጺ ረኺቡ ተዓዊቱ። መራሕቲ ዲሞክራሲያውያን ሃገራት ንፕሬዚደንት እስማኤልን ንህዝቢ ጅቡትን እንኳዕ ሓጎሰኩም ይብልኦም ኣለዋ። ምምሕያሽ ዝምድና ኣሜሪካን ኤርትራን ኣብ ቀይሕ ባሕሪ ዝህልዎ ጽልዋ። ቻይና ኣብ ጅቡቲ ዘለዋ ጽልዋ እናዓበየ ይኸደሉ ኣብ ዘሎ ግዜ፣ ኣሜሪካ ነቲ ምስ ኤርትራ ዝነበራ ዝምድና ከተመሓይሾ ብምውሳና፣ ኣብ ቀይሕ ባሕሪ ንሓይሊ ቁርቁስ ከብግስ ከም ዝኽእል ይግመት። እዛ ተጠቃሲት ስፍሓት ዘይብላ ጅቡቲ፣ ሸሞንተ ወታደራዊ መዓስከር ዝተፈላለያ ሃገራት ኣቐሚጣ ከም ዘላ ዜናዊ ጸብጻባት ዝሕብርዎ እዮም። እዘን ሃገራት ብሓይሊ ስትራቴጂካዊ ድሌትን ተሰማዕነትን ኣለወን ክትብል ዝከኣል ከም ዘይኮነ ተንተንቲ ክሕብሩ እንከለዉ፣ ነናተን ረብሓ ንምውሓስ ድማ ሕቡራት መንግስታት ኣሜሪካ፣ ጃፓን፣ ፈረንሳ ሓዊስካ ካብ ወሽመጥ ባብኤል መንደብ ርሑቕ ኣብ ዘይኮነ ስፍራ ኣብቲ ዓመታዊ ካብ 10 እስካብ 12 ሚእታዊት ዓለማዊ ንግዲ ዝመሓላለፈሉ መስመር ወታደራዊ መዓስከር ሓይሊ ባሕሪ ደኲነን ከም ዘለዋ የረድኡ። ቻይና ብግዲኣ ካብ ቀረባ ዓመታት ኣትሒዛ ኣብታ ንእሽተይ ኣፍሪቃዊት ሃገር ወታደራዊ ህላወ ኣብ ምስፋሕ ከም ትርከብ ዜናዊ ጸብጻብ ዓለም የመልክት። መንግስቲ ቻይና ኣብ 2017 ናይ ፈለማ ካብ ቻይና ወጻኢ ወታደራዊ መዓስከር ኣብ ጅቡቲ ከም ዝኸፈተ ይፍለጥ። እዚ ቻይና ኣብ ጅቡቲ መስሪታቶ ዘላ ወታደራዊ መዓስከር ካብቲ ኣብ ሎሞኔር ዝበሃል ቦታ ዝርከብ ወታደራዊ መዓስከር ኣሜሪካ 11 ኪሎ ሜተር ጥራይ ርሒቑ ስለ ዝርከብ፣ ብዙሕ ሕቶታት ንኽለዓል ከም ዝገብር እቶም ተንተንቲ ይሕብሩ። ቻይና ኣብ ቀይሕ ባሕሪ ዘለዋ ዝርግሐ ኣብ ተዕብየሉ ዘላ እዋን፣ እታ ጽልዋኣ እናነከየ ክመጽእ ዝጸንሐ ኣሜሪካ ምስ ኤርትራ ሓድሽ ዝምድና ክትፈጥር ምውሳና እምበኣር፣ ቀይሕ ባሕሪ ማእከል ቅልስ እዘን ዓበይቲ ሓይልታት ከይኸውን ስግኣት ፈጢሩ ይርከብ። ቻይናን ጅቡትን ብሓባር ወታደራዊ ልምምድ ከካይዳ እንከለዋ፣ ብመንግስቲ ቻይና ዝውነን ቻይና ማርቸንት ግሩፕ ዝተባህለ ትካል እውን ኣሰራቱ እናስፍሐ ዕለታዊ ኣብቲ ብዙሕ ዕላማታት ዘለዎ ወደብ ዶራለ ስራሕቱ ኣብ ምክንዋን ከም ዝርከብ ማዕከናት ዜና ይሕብሩ። መርኣያ ናይዚ ፈጢረንኦ ዘለዋ ዝምድና ኸኣ፣ መንግስቲ ቻይና ንመንግስቲ ጅቡቲ ነፈርቲ ኣሜሪካ ኣብ ሓይሊ ባሕሪ ቻይና ዝርከበሉ ስፍራ ትሕት ኢለን ንኽበራ ከይፍቀደለን ሕቶ ከም ዘቕረቡ ዜናዊ ምንጭታት ይሕብሩ። እዚ ኸኣ ኣሜሪካ ኣብቲ ከባቢ እናተወሰነት ትኸይድ ከም ዘላ ንኽትግንዘብ ዕድል ስለ ዝፈጥረላ፣ ምስ ኤርትራ ዝምድና ብምፍጣር ጽልዋኣ ክተዕቢ ክትሰርሕ ግምት ከም ዘሎ ተንተንቲ የረድኡ። ቻይና ኣብ ጅቡቲ ትኽተሎ ዘላ ኣገባብ ካብ ናይ ካልኦት ሃገራት ፍልይ ዝበለ ምዃኑ መጽናዕትታት ይሕብሩ። ኣሜሪካ እትርከበን ሃገራት ብቐንዱ ከኣ ፈረንሳ ኣብ ጅቡቲ ወታደራዊ ንጥፈታት ጥራይ ከሰላስላ እንከለዋ፣ ቻይና ግን ዘይከምኣተን ኣብዚ ሃገር ወታደራውን ቁጠባውን ህላወኣ ብምዕባይ ኣብዚ ሃገር ጽልዋኣ ዝያዳ ካልእ ሃገር ተዕቢ ከም ዘላ ድማ እቶም ተንተንቲ ወሲኾም ይገልጹ። ኣሜሪካ ድማ ነዚ ምስ ኣፍሪቃ ክትፈጥሮ ትደሊ ዘላ ኣብ ሓድሽ ፖሊሲ ዝተመርኮሰ ሽርክነት ንምስኻዕ ምስ ከም ኤርትራ ዝኣመሰላ ትሰርሕ ከም ዘላ ዝሓለፈ መዓልታት ዝተዘርግሑ ዜናታት ይሕብሩ። ተንተንቲ ደጊም ቀይሕ ባሕሪ ናይ ማይ መስመር ኣይኮነን ድሕሪ ምባል፣ እዚ ባሕሪ ብዘለዎ ጂኦፖለቲካዊ ኮሪደር ወታደራውን ቁጠባውን ዕብለላ ንምርግጋጽ ኣገዳሲ መስመር ኮይኑ ኣሎ ይብሉ። ነዚ ባሕሪ ዝውንና ሃገራት ግብጺ፣ ሱዳን፣ ኤርትራ፣ ጅቡቲ፣ ስዑድ ዓረብ፣ የመን ከኣ ነዚ ዕብለላ ንምውሓስ ኣብ ዓለምና ወሰንቲ ሃገራት ኮይነን ይርከባ ብምባል ይውስኹ። ኣብዚ ዓለምና ካብ ሓደ ቀጽራዊ ሓይሊ ናብ ብዙሕ ሓይሊ ንምስግጋር ኣብ ትገብሮ ዘላ ግብግብ፣ እዚ መስመር ምስክር ንመረጋገጺ ዓለማዊ ዕብለላ ዝለዓለ ስፍራ ሒዙ ከም ዘሎ ድማ የረድኡ። ኣብ ዘለናዮ እዋን ቻይና ዓለማዊ ዕብለላ ንምሓዝ፣ ኣሜሪካ ድማ ልዕሊ 30 ዓመት ካብ ዝሓዘቶ ዓለማዊ ዕብለላ ንዘይምውራድ ኣብ ሓያል ወታደራዊ ቁርቁስ ተሸሚመን ከም ዘለዋ ይፍለጥ። ምምሕያሽ ዝምድና ኤርትራን ኣሜሪካን እምበኣር ናብ ካልእ ኣንፈት ክወስዶ ከም ዝኽእል ትጽቢት ይግበረሉ። ቀይሕ ባሕሪ ስትራቴጂካዊ ማእከል ውድድር ሓይሊ ኮይኑ ይቕጽል ከም ዘሎ ዝገልጹ ተንተንቲ፣ እዚ ቅልስ ናይዘን ዓበይቲ ሃገራት ጸጥታን ዕብለላን ንምርግጋጽ ይኹን እምበር፣ ንቀይሕ ባሕርን ወነንቲ ቀይሕ ባሕርን ዝኾና ሃገራት እውን ምህዋኹ ኣይተርፍን ይብሉ። ምስዚ ኣብ ዓለምና ዝቕጽል ዘሎ ሓድሽ ምዕባለታት ከኣ ናበይ ከምርሕ እዩ ንዕዘቦ ክኸውን እዩ ብምባል ይገልጹ። ኢትዮጵያ፣ ግብጽን ሕቡራት ኢማራት ዓረብን ኣብ ዝሓለፈ መዓልታት ዘካየድኦ ርክባተን፣ ፕሬዚደንት ግብጺ ዓብደልፋታሕ ኣልሲሲ ናብ ሕቡራት ኢማራት ዓረብ ብምቕናዕ ኣብ ጎኒ እታ ሃገር ከም ዘሎ፣ ነፈርቲ ኲናት ናይ ግብጺ ሓደሽቲ ካብ ፈረንሳ ዝተረከበተን፣ ኣብ ሕቡራት ኢማራት ዓረብ ግብጺ ምዕስካራ ሓደ ካብቲ ንኢትዮጵያ ኣሻቓሊ ኮይኑ ዝርከብ ዘሎ ዜናታት እዩ። ኢትዮጵያ ንሕቡራት ኢማራት ዓረብ ብምእማን እታ ሃገር ትህባ ዝተፈላለዩ ወታደራዊ ሓገዛት ተመርኲሳ እያ ኣብ ዞባ ቀርኒ ኣፍሪካን ማያት ቀይሕ ባሕርን ዘይምርግጋእ ንምፍጣር ፋሕጠርጠር ክትብል ጸኒሓ። ኣብ መንጎ ግብጽን ሕቡራት ኢማራት ዓረብን በቲ ኣብ ሱዳን ተፈጢሩ ዝርከብ ዘሎ ኩነታት ምስሕሓብ ጸኒሑ እዩ። እቲ ኣብ ማእከላይ ምብራቕ ዝተኸሰተ ኩነታት ግን ንዝተፈላለዩ ነገራትን ኣሰላልፋን እናቐየረ ይርከብ ኣሎ። ኣብ መንጎ ግብጽን ሕቡራት ኢማራት ዓረብን ተፈጢሩ ዝርከብ ዘሎ ከምዚ ዓይነት ዲፕሎማስያዊ ርክባትን ምትሕብባርን ንኢትዮጵያ ካብ ስራሕ ወጻኢ ከይገብራ ሓደ ካብቲ ንስርዓት ብልጽግና ኣሻቓሊ ኮይኑ ዝርከብ ዘሎ ናይዚ ግዜ ዓበይቲ ዜናታትን ምዕባለታትን እዩ። ግብጽን ሕቡራት ኢማራት ዓረብን ከምዚ ዓይነት ርክባት መስሪተን ማለት ብቐጥታ ይኹን ብተዘዋዋሪ ንስርዓት ብልጽግና ካብ ስራሕ ወጻኢ ዝገብር ተግባራት ስለ ዝኾነ፣ ብዓብዩ እውን ሕቡራት ኢማራት ዓረብ ግብጺ ከምዚ ዓይነት ሓገዛት ክትገብረላ እንተደኣ ክኢላ፣ እታ ሃገር ኣብ ሱዳን ትገብሮ ዘላ ኢድ ምትእትታው ደው ክተብሎ ዝለዓለ ተኽእሎታት ኣሎ። ብተወሳኺ ግብጺ በቲ ሓደ ወገን ምስ ኢማራት ዘለዋ ቁጠባዊ ረብሓ፣ በቲ ካልእ ወገን ከኣ ኢማራት ኣብ ጸጥታዊ፣ ማያዊ፣ ወደባዊ፣ ፖለቲካዊ ረብሓታት ግብጺ ተርእዮ ዘላ ተጻብኦ ብሚዛናዊ መንገዲ ክትሕዞ ትፍትን ዘላ ትመስል። ግብጺ ናብ ናይ ናይል ማይ ጉዳይ ልዕሊ ኩሉ ትሰርዖ ጥራሕ ዘይኮነስ፣ ናይ ሞትን ህይወትን ጉዳይ ጌራ ከም ትሪኦ ኣየጠራጥርን። ግብጺ ይኹን ኢማራት ሒደት ነፈርቲ ግብጺ ካብ መጥቃዕቲ ኢራን ከድሕና ከም ዘይኽእላ ኣንዳዕዲዖም ይፈልጡ እዮም። ብዛዕባ ህላወ ነፈርቲ ግብጺ ዝተዘረበ እውን ኲናት ደው ምስ በለ እዩ። ቀንዲ መልእኽቱ ንመራሕቲ ኢማራት ሞራላዊ ደገፍ ምርኣይ እዩ። ብሰንኪ ዕሸላዊ ኣካይዳ መራሕቲ ኣቡዳቢ፣ ኢማራት ዓረብ ካብ ቀረባ ጎረባብታ ትንጸል ኣላ። ካብ ኦፐክ ምውጻኣ እውን ተወሳኺ ተነጽሎ እዩ ዝፈጥር። ብዘይ ጥርጥር ኢማራት ኣብ ዝተሓተ ደረጃ ወዲቓ ኣላ። ፕሬዚደንት ኣልሲሲ ነዚ ድኻም ኣስተብሂሉ ናብ ረብሓ ግብጺ ክቕይሮ ዝተበገሰ እዩ ዝመስል። ብኻልእ ዜና፣ ሰራዊት ሱዳን ኣብ ልዕሊ ተቓወምቲ ሓይልታት RSFን ሰራዊት ስርዓት ብልጽግናን ዓበይቲ ዓወታት ከም ዝተጎናጸፈ መራኸቢታት ናይ ሱዳን ዜናን ጸብጻባትን ሒዘን እናወጻ ይርከባ ኣለዋ። ብመሰረት እዘን መራኸቢታት ዝዘርግሖ ዘለዋ ሰፊሕ ጸብጻባት፣ ሎሚ ክካየድ ኣብ ዝወዓለ ኲናት፣ ሰራዊት መንግስቲ ሱዳን ነቲ ኣብ ዶባት ኢትዮጵያን ሱዳንን ዓስኪሩ ዝጸንሐ ሰራዊት ናይ ተቓወምቲ ሓይልታት RSFን ሰራዊት ኢትዮጵያን ሙሉእ ብሙሉእ ስዒሩን ደፊኡን ናብ ውሽጢ መሬት ኢትዮጵያ ቤንሻንጉል ጉሙዝ ከም ዘእተዎ ኣብ ጸብጻባተን ድሕሪ ምጥቃስ፣ ሰራዊት መንግስቲ ሱዳን ሎሚ ኣመዝጊብዎ ዝርከብ ዘሎ ዘሎ ከምዚ ዓይነት ኣገደስቲ ዓወታትን ተቖጻጺርዎ ዝርከብ ዘሎ ኣገደስቲ ዝበሃሉ ስትራቴጂካዊ ቦታታት ነቲ ሰራዊትን ነቲ መንግስትን ዓበይቲ ዓወታት ከም ዝኾነ እየን ኣብ ጸብጻባተን ጠቒሰን ዝርከባ ዘለዋ። ካብ ዝሓለፈ ክልተ መዓልታት ጀሚሩ ሰራዊት መንግስቲ ሱዳን ዝተፈላለየ ዕጥቅን ኣጽዋራትን ክስካብ መከላኸሊ ሚሳኤላትን ከይተረፈ ኣብ ዶባት ክልቲኤን ሃገራት ከጽግዕ ከም ዝጸንሐ ዓበይቲ መራኸቢታት ዓለም ጸብጻባት ሒዘን ክወጻ ተኸታቲልና ነይርና። እዚ ሎሚ ተኻይዱ ዝርከብ ዘሎ ወታደራዊ ኲናትን ስርሒታትን መጀመርታ ናይቲ ኣብ መንጎ ሱዳንን ኢትዮጵያን ክግበር ዝኽእል ግጥማት ከም ዝኾነ እውን ካልእ ትንታነታት እናወጸ ይርከብ ኣሎ። ሰራዊት ኢትዮጵያ ምስ ተቓወምቲ ሓይልታት RSF ብምስላፍ ኣብ ልዕሊ ዕላማታት ሰራዊት መንግስቲ ሱዳን መጥቃዕትታት ክፍጽም ጸኒሑን ኣሎን። እዚ ሎሚ ሰራዊት መንግስቲ ሱዳን ተቖጻጺርዎ ዝርከብ ዘሎ ኣገደስቲ ገጠራትን ዓድታትን RSF ምስ ሰራዊት ኢትዮጵያ ብምዃን ኣብ ልዕሊ ሰራዊት መንግስቲ ሱዳን መጥቃዕትታት ብምውሳድ ቅድሚ ሰለስተ ኣዋርሕ ዝተቖጻጸሮ እዩ ነይሩ። እዚ ከምዚ ኢሉ እንከሎ፣ ስርዓት ብልጽግና ቅድሚ ኣስታት ሰለስተ ኣርባዕተ ኣዋርሕ ኣትሒዙ ካብ ቤላሩስ ዘእተዎ ዕጥቅን ኣጽዋራትን ብፍላይ ከኣ ሚሳኤላትን ነፈርቲ ኲናትን ክሰርሕ ስለ ዘይከኣለ ንመንግስቲ ቤላሩስ ጻውዒታት ኣቕሪቡ ነይሩ። መንግስቲ ቤላሩስ ብሚኒስተር ምክልኻል ናይታ ሃገርን ክኢላታትን ተዓጂቡ ናብ ኢትዮጵያ ብምምጻእ ነቲ ንኢትዮጵያ ዝተሸጠላ ኣጽዋራት ክከታተሎ ነቲ ዘጋጠመ ብልሽት ንምጽጋን ተበግሶታት ክወስድ ምዃኑ ንኢትዮጵያ ምላሽ ተዋሂቡ ነይሩ። መንግስቲ ቤላሩስ ነቲ ንኢትዮጵያ ዝኣተወላ መብጽዓታት ከተግብር ከም ዘይከኣለ፣ ኢትዮጵያ ኣብዚ ሕጂ እዋን ምስ ቤላሩስ ኣብ ናይ ሰሓቦ ጉተቶ ኩነታት ተጸሚዳ ትርከብ ከም ዘላ ትማሊ ሓደ ጸብጻብ ወጺኡ ይርከብ ኣሎ። ስርዓት ብልጽግና ካብ ዝተፈላለያ ሃገራት ኣጽዋራት ክጓርት ጸኒሑን ኣሎን። ዝበዝሕ ኣጽዋራት ናይ ስርዓት ብልጽግና ካብ ሃገረ ቤላሩስ ዝመጽእ እዩ። ቤላሩስ ንኢትዮጵያ ዝሸጠትላ ምዕቡል ዝኾነ ስርዓተ መከላኸሊ ሚሳኤላትን ነፈርቲ ኲናትን ካብ ስራሕ ወጻኢ ስለ ዝኾነ እዩ ኢትዮጵያ ነዚ ቅሬታን ጻውዒታትን ናብታ ሃገር ኣቕሪባ ነይራ። መንግስቲ ቤላሩስ ዝኣተዎ መብጽዓታት ብምርጋጽ እዩ ንኢትዮጵያን ስርዓት ብልጽግናን ነዴኺ ማይ ውረድላ ኢልዋ ዝርከብ ዘሎ። እዚ ኸኣ እቲ ስርዓት ብልጽግና ነተን ድሮናትን ነፈርቲ ኲናትን ስርዓተ መከላኸሊ ሚሳኤላትን ኣሚኑ ዝገብሮ ዝነበረ ናይ ክልተ ዓመታት ፈኸራ ኣብ ማይ ኣትዩ ይርከብ ኣሎ። ንመን ከተፈራርሃሉ? 180 ዋላ 130 ሚልዮን ካበይ እዩ መጺኡ? እለ ሕጂ ትደጋገም ዘሎ እቲ ናሬቲቭ፣ እቲ ቃና ናይቲ ዛንታ እንድሕሪ ሓደ ብሓደ ኣንቢብካዮ፣ ክሳብ ክንደይ ዕሸላዊ ዕንደራ እዩ እዚ ክትግምት እውን ዘጸግም ኣይኮነን። ድሮናት ኣምጺእና ኣለና። ድሮናት ኣምጺእካ ከይድካ እንቁራንቁር ተብል፣ ነዚ ነዚ ተዕኑ፣ ነዚ ነዚ ትቐትል፣ ኣብ መወዳእታ ኸኣ ኩሉ ነገር ክትውድኦ ትኽእል ኢኻ። ካብዚ ዝኸፍእ ዕሸልነት ኣሎ? ሚሳይላት ኣለና። 3500 ኪሎ ሜተር ዝኸይድ ሚሳይላት ኣለና። ታንክታት ኣለና። መዳፍዕ ኣምጺና ኣለና። እዝን እዝን ጌርና። መዓልቲ መዓልቲ ዝጓረድ ዘሎ ካብ ዓይኒ ሰብ ተሰወረ ኣይኮነን። ነዝን ከምዝን ሒዝና ብዓሰብ ክንሕዝ ኢና፣ እዚ ተጠዊና ብጋሽ ባርካ ከምዚ ክንገብር ኢና፣ ብሱዳን ኣቲና ከምዚ ክንገብር ኢና። ኣእምሮ ዘለዎ ሰብ ከምዚ ክሓስብ ይኽእል? ናይ ብሓቂ ዕሸላዊ ዕንደራ እዩ። ዕሸላዊ ዕንደራ እዩ። እንታይ እዩ መልእኽትና ናብኡ እንድዒ ኢልካ፣ እዚ ክንደይ እዩ፣ ክንደይ ድሮን መጺኡ ኣሎ፣ ዘረባታት ዝረብ፣ ዋላ እቲ ዲፕሎማስያዊ መኽሰባት ዝበሃል፣ ዲፕሎማስያዊ ዓወት ናይዚ መንግስቲ ኣሎ ዝበሃል፣ ናቱ ጽልዋታት ደገፍ ረኺበዮ እናተባህለ ዝዝረበሉ ዘሎ፣ ንዕኡ ቆይመን ዘለዉ ኣካላት ናይ ፕሮፓጋንዳ፣ ንዲስቶርሽን፣ ንዲስኢንፎርሜሽን ዝሰርሓ ኣካላት መወዳእታ የብለንን። እዚኣተን ናይ ዕሸላት ትካላት እየን ኢልካ ክትዛረበለን ትኽእል። መድፍዕ ኣምጺኻ፣ ድሮናት ኣምጺኻ፣ ነፈርቲ ኣምጺኻ፣ ኣንቁር ኣንቁር ኣቢልካ ነዚ ነዚ ኣብ ሓጺር ግዜ ብማዕበላዊ መጥቃዕትታት ከብል እየ። ኣብ ካልእ መኣዲ ተዓዲምካ ተተዛረብካ ሕሸካ ጥራይ ትብል። ኣብ ከምዚ ዝኣመሰለ እዋን ኣሎ ድዩ የለን እዩ? ክንደይ ድሮናት እየን ዘለዋ? ኣበይ እየን ተቐሚጠን ዘለዋ? ክንደይ ነፈርቲ እየን ዘለዋ? ኣበይ ተቐሚጠን ኣለዋ? ክንደይ ቦምባታት መጺለን ኣትዩለን? ክንደይ መዳፍዕ ኣለዋ? ኣበይ ተዘርጊሑ ኣሎ? ኣብ ሳምረ እንታይ ኣሎ? ኣብ ካልእ ከባቢታት እንታይ ኣሎ? ናበይ እዩ ዝኸይድ ዘሎ? ጸወታ ናይ ቆልዑ እዩ። በዚ ኣሎ GIS ካርታ ኣለና፣ ንሪኦ ኣለና፣ ነብል ኣለና፣ ንከታተሎ ኣለና። ጽባሕ ንግሆ ብሳተላይታት ይኹን ብዘይ ሳተላይታት ብድሮናት ጌርና እናንቆርና ንጥመት ጥመት ታርጌታት ክንውድእ ኢና። ደጊመ ደጋጊመ ዝብሎ እዚ ዕሸላዊ ዕንደራ እዩ። ናህና መልእኽቲ ኸኣ ኣይፋልኩምን፣ ዓዲ ወዓሉ። ብተወሳኺ ድማ ፋኖን ሰራዊት ብልጽግና እናማረኾምን ካብ ዝተፈላለዩ ከባብታት ኣምሓራ እናውጾምን ኣብ ዘለወሉ እዋን ናይ ክልተ ሰሙን መግለጺ ኣውጺኡ ይርከብ። ኣብ መግለጺኡ ድማ ትሽዓተ ግንባራት ኲናት ከም ዝገጠሙ ብምግላጽ፣ 135 ምሩኻት፣ ልዕሊ 200 ምዉታት፣ ላዕለዎት ሓለፍቲ ዝርከብዎም ኣብቲ ዝሓለፈ ሰለስተ መዓልታት ተቐቲሉ ዝተባህለ ጀነራል ተገኝ ምማቱ ድማ ብምርግጋጽ፣ ኣርባዕተ ብረት ለበስ ተሽከርከርቲ፣ ሸውዓተ ድሽካ፣ 13 ስናይፐር፣ ብርክት ዝበላ ከላሽን ካብ ሰራዊት ኢትዮጵያ ከም ዝመንዝዐ ገሊጹ። እዚ ድማ ንፋኖ ዓበይቲ ዓወታት እዩ። መንገዲ ኣየር ባድር በረራ ናብ ኣስመራ ክጅምር ከም ዝኾነ ኣብ ዝሓለፈ ገሊጹ ዝነበረ ኮይኑ፣ ኣብቲ ሎሚ ኣውጺእዎ ዘሎ መግለጺ ድማ ኩሉ ዓይነት ምድላው ተወዲኡ ከም ዘሎ ብምግላጽ፣ ምስ ሰብ መዚ ኣቪዬሽን ኤርትራ ኣብ ምርድዳእ ከም ዝተበጽሐን ናብ ኣስመራ ድማ ፈላማይ በረርኡ ኣብዚ ክልተ መዓልቲ ክጅምር ምዃኑ ገሊጹ።